ንጸሊ እምበኣረይ። ፈቃር ሰማያዊ ኣቦና፣ ሕጅን ንዘለኣለምን ስምካ ይባረኽ። ስለቲ ዘይንገር መስዋእቲ ጐይታና የሱስ ክርስቶስ ዝገበርካልና ንምድሓንና ዘይግብኣና ሓጥኣን ፈቲና ረዲና ኪዳንካ ዘፍረስና ብዘይ ምኽንያት ዝጠለምናካ ተመሊስካ ኣብ ክንዲ ትፈርደናስ ኣፍቂርካና ብህይወት ወድኻ የሱስ ክርስቶስ ከኣ ተዓሪቕካና። እሞ እንታይ ውሬታ ደኣ ክንመልሰልካ ኢና? ካባና ዘይብቑዓትሲ ከመይ ዝበለ ምስጋና ክወጽእ ይኽእል? ዘይረብሓ ከናፍር ወጎይታ ሓጺር ቋንቋ ግን ነመስግን ኣሎና ካብ ልቢ ዝወጸ ትቕበሎ ስለ ዝኾንካ። ሕጂ ኸኣ ቃልካ ሃበና፣ ንባርያኻ ቅብኣዮ፣ ክንዓዪ ከሎና ኣብዚ ኸኣ ደግፈና፣ ክልቴና እናቲ ይባርኮ፣ ቅብኣትካ ኣብ ልዕሊኡ ይኹን፣ ድሌቱ ዘበለ መልኣሉ፣ ወእግዚኣብሔር ኣምላኽና ደሚቑ ዝበርህ ብርሃን ከኣ ይኹን ንስምካ። ብስም ጐይታና የሱስ ንዝሰምዕ ዘበለ ነፍሲ ነዚ ቃልካ ባርኽ። ኣሜን። ካብ ወንጌል ማቴዎስ 5ይ ምዕራፍ 6ይ ጥቕሲ። ጽድቂ ዚጠምዩን ዚጸምኡን ኪጸግቡ እዮም እሞ ብፁዓን እዮም። እቲ ኣርእስቲ መልእኽትና እዚኣ እያ። እቲ የሱስ ዝበሃል ዕጋበተይ። መጀመርያ እዚ ከተስተውዕሉ ይደሊ። ንጽድቂ ዚጠምዩ፣ ዝጸምኡ። ነፍስስ ብመልኣት እንጌራ ኣይኮነትን እትዓግብ። ብብዝሒ ወርቅን ብሩርን፣ ብብዝሒ ኣባይትን፣ ብብዝሒ መሬትን ኣይኮነን እትዓግብ። እቲ ዓሻ እንታይ ኢሉ ይብለና ጐይታና የሱስ ምስላ? ነፍሰይ ንብዙሕ ዓመታት ዝኾነኪ ተደሊብልኪ ኣሎ እሞ፣ ብልዒ፣ ስተዪ፣ ተሓጐሲ፣ ጽገቢ በላ። ከምኡ ክብል ከሎ ሓንሳእ ንኣምላኽ ኣይዘከሮን። ንሱ ኸኣ ኣይትዕሽነቱ። ነፍሲ ብቕርሺ ኣይትዓግብን እያ። ብጸጋ የሱስ ክርስቶስ ጥራይ እያ እትዓቢ። ጽድቂ ዝጠምዩ ክብለና ከሎ ቅኑዕ ናብራ፣ ጸጋ ኣምላኽ ዝመልኦ ናብራ ደልዮም ሃሰስ ዝብሉ፣ ክጸድቁ ኢሎም ገጹ ዝደልዩ ክረኽቡ እዮም እሞ ክዓግቡን ክጸግቡን እዮም። ኣብ ብዙሕ ወገን ከኣ ንርኢ ሰባት ጽድቂ ደልዮም ላዕልን ታሕትን ባሕርን ጣሕርን ይብሉ። ዝነግሮም ደኣ ስኢኖም እምበር፣ ካብ ኣስመራ ንየሩሳሌም መጺእካ ከተማ ከተማ እዩ እምበር፣ ኣምላኽ ኣስመራ ገዲፉስ ኣብ የሩሳሌም ጥራይ ተዓጽዩ ማለት ኣይኮነን። ገለ ኸኣ ጽድቂ ክንረክብ ኢና ኢሎም ክሳዕ ንመካ ይኸዱ። ከተማ ወይ መሬት ኣየጽድቕ ኣየሕጥእ። ኣብ ማእከልኩም የሱስ ክርስቶስ ኣሎ። ንሱ ዘይብሉ ቦታ የልቦን ኣብ ዓለም። ሰማይን ምድርን ኣብ ትሕቲ ስልጣኑ እዩ። ውቅያኖሳትን ባሕርታትን ኣፍላጋትን ካብ ቅድሚ ዓይኑ መዓሙቖም ክስወር ኣይከኣልን። እምበኣርሲ፣ ካብ ሸንኮለል ትብል ጽድቂ ክትረክብ ኢልካ ብስም ካልኦት፣ ብስም የሱስ ክርስቶስ ናብኡ መጺእኻ ነዛ ብጥሜት ነቒጻ ዘላ ነፍስኻ ጠልን ራህዋን ዕጋበትን ጽጋበትን ከተምጽኣላ ናብ ክርስቶስ የሱስ ተመጻእኻ እንተመጻእኺ ይበልጽ። እቲ ዝዛረብ ዘሎ ጐይታና የሱስ እዩ። ንጽድቂ ዚጠምዩን ዚጸምኡን ኪጸግቡ እዮም እሞ ብፁዓን እዮም። ብፁዕ ማለት ከኣ ብዘይንገር ሓጎስ ኣምላኽን ክብረቱን ዝመልኡ ሰባት ማለት እዩ። እዚኣ ኸኣ ትንብርክኽ ኣቢልካ፣ ትንብርክኽ ኣቢልኪ ጎይታ ኢየሱስ ንኣይ ንሓጥእ መሓረኒ ምስ እትብልዎ፣ ጠምየ ኣለኹ ክጸግብ መጺኤ፣ ነፍሰይ ብጥሜት ነቒጻ። ሽዑ እዩ ንሱ ኸኣ እኔኹ ዝብለኩም። ሽዑ እዩ ራህዋ ዝገብረልኩም። እወ፣ ኣብ ቃል ኣምላኽ እምበኣረይ ኣጸቢቕና ነስተብህል። ካብ ቃል ኣምላኽ እንረኽቦ ነስተውዕሎ። ራእይ መዝሙር ዳዊት 63 እንታይ ንረክብ? ወኣምላኽ ንስኻ ኢኻ ኣምላኸይ። ኣስተውዕልወን ዘን ቃላት። ናይ ገዛእ ርእሱ ናይ ግሊ ምእማን ይእመን ኣሎ፣ ይምስክር ኣሎ። ይቕሬታ። ከይተጠራጠረ ድማ ንስኻ ኢኻ ኣምላኸይ። ሰብ እንታይ መስለኩም? ኣብ መዝሙር 51 ምስ ኣምላኹ ተዓሪቑስ ይቕረ ተባሂሉሉስ ጽሩይ ልቢ ተዋሂብዎስ ሰጥ ኢሉ ካብ ኣነንየው ምስ ኣምላኹ ይመላለስ ኣሎ ንጉስ ዳዊት። ካብኣ ኣየግለስን ምስ ተነስሐ በቲ ዝገበሮ ሓጢኣት ሰኪሑ ለቢሙ ኸኣ ሰጥ ኢሉ ምስ ኣምላኹ ተመላለሰ። ሕጂ እቶም ጽድቂ ኣምላኽ ዝረኽቡ፣ ቅንዕና ኣምላኽ ዝረኽቡ፣ ስለምንታይ ጽድቂ ድለ? ብሓጢኣት ጎቢጥና እንዲና ትኽ ተበልና ከም ማዕጺድ ከም ጉራደ። ሕጂ ጸጋ ኣምላኽ ጥራይ እዩ ነቲ ባህርናን ጠባይናን ትኽ ከብሎ ዝኽእል ከም ዘንጊ። ሕጂ እንታይ ይብል ኣሎ? ጸጋ ካብ ኣምላኽ ስለ ዝደለየ ኣንጊሄ እደልየካ ኣለኹ፣ ነፍሰይ ንኣኻ ትጸምእ ኣላ። ዝጸምአት ነፍሲ ዕጋበት ክትረክብ ተኾይና ጠሊ ራሕሲ ኣብ ኣምላኽ ጥራይ እያ ትረኽቦ። ኣብ ርእሲ እዚ ከተስተውዕሉ ይደሊ። እቶም ዝደልይዎ ጥራይ እዮም ንጎይታ ዝረኽብዎ። ኣበይ ዘሎ ኣምላኽ እዚ ይብሉ። ኣበይ ኣለኻ ፈጣሪየ ኢሎም ከዓ ዘይሓትዎ። ነቶም ዝሓትሉ ብቕኑዕ ልቢ ይርከበሎም እዩ። ባዕሉ ኢሉ እዩ፣ "ምሉእ ልብኹም እንተደሊኹምንስ ክርከበልኩም እየ።" እንታይ ከዓ ኢሉ መሲሑ መሊሱ ይቕሬታ፣ "ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ።" ነፍስና ብጸጋ ኣምላኽ ትዓግብ፣ ስጋና ኸዓ ብማይ ትዓግብ። ብዛዕባ እዚ ቀጺልና እናተዛረብና ጸቢቑ ክርድኣኩም እዩ። ኣብዛ ምድሪ እዚኣ ንእምሮና ዘቕስኖ፣ ንልብና ብህድኣትን ሰላምን ዝመልኦ፣ ንሕልናና ኸዓ ካብ ምክሳስ ናጻ ዘውጽኦ፣ ገጽ ኣምላኽ ደሊና ንየሱስ ክርስቶስ ወዱ ምስ ረኸብናዮ ጥራይ እዩ። ዕጋበት፣ እወ ዕጋበት፣ ደስታን ፍስሃን ኣብ የሱስ ክርስቶስ ጥራይ እዩ ዝርከብ። እቶም ዝጸምእዎ ኸዓ ይረኽብዎ። ይረውዩ፣ ሰትዮም ይዓግቡ፣ ህይወት ምስ ተረፋ ኸዓ ይረኽቡ። መሊሱ ኸዓ እንታይ ይብል? "እወ ኣብ መቕደስካ" ኢልዎ ዳዊት፣ ንሕና ኸዓ ኣብ ቤትካ፣ ኣብቲ ንእከበሉ ቤት ኣምላኽና ምእካብ ሓድሕድ ኣይትግደፉ እንዲ ዝብል እቲ ጽሑፍ። ዕላማና ብስሩ ነንሓድሕድና ኣቲና ጫውጫው ክንብልን ጉዳይና ክንገብርን ኣይኮነን። ቅድም ብሓቅን ብመሪሕነት መንፈስ ቅዱስን ብስም የሱስ ክርስቶስ ንኣምላኽና ብምሉእ ልብና ከነምልኾ፣ ክንሰግደሉን ክንዝምረሉን ክንውድስን፣ ነቲ ካብ ኩሉ ጸልማትና ሓራ ዘውፅኣና፣ ንኹነኔና መወዳእታ ዝገበረሉ ኣምላኽና ብምሉእ ልብና ምእንቲ ክንውድሶ። እንታይ ይብል ኣሎ ሕጂ? ጽምኣተይ ሰላም ገይሩ እንድዩ ምስ ኣምላኽ፣ ግን ገና ሃረር እብል ኣሎ። ኣምላኽ ብኽብሩን ግርማኡን ኣብኣ ምስኡ ክራኸብ። ንሕና ኸዓ ኣመንቲ ክንእከብ ከለና ምእካብና ንኣምላኽ ከነምልኽ እንድዩ? ክወርደና ብኽብሩ ኢና ኣሚንና ንጽበ። ክብሪ ኣምላኽ ኣብ ማእከልና ክግለጽ ብዙሕ እዋን ተገሊጹ እዩ፣ ብዙሕ እዋን ከዓ ወሪዱ እዩ ብኽብሩ። እቶም እንፈልጦ ንፈልጦ። እምበኣርሲ እቶም ገና ዕጋበት ስኢንኩም ሸንኮለል ትብሉ ዘለኹም፣ እዋ ንዕሙ ናብቲ ዘዕግብ ጎይታና የሱስ፣ ናብቲ ዘጽግባ ንነፍስኹም ተቖልያ ብጽምኢ ከም ቋቆ ነቒጻ ማይ ህይወት ስለ ዝሰኣነት። እምበኣር እዘን ነፍሳት ኩለን ናብ ክርስቶስ ተመጻ ጥራይ እየን ክዓግባ ዝኽእላ። ካልእ ዘዕግብ የልቦን። ሃብቲ እንተሎ ሓላፊ እዩ። ክብረት እዛ ዓለም እዚኣ እንተሎ ሓላፊ እዩ። እቲ ዘገርም ነገር ግና የሱስ ክርስቶስ ምስ መጸ ብልብና እዚ ዘይበሃል ዕጋበት፣ ቅሳነት፣ ዕረፍቲ፣ ሰላም ንልብና ይመልኦ። ብሒደት ንዓግብ፣ ብብዙሕ ንዓግብ። ዘገርም ነገር እዩ። በዚ ከምዚ ከዓ ኩላትና እቶም ዝረኸብናዮ ከነመስግን፣ እተን ጌና ጠፊአን ዘለዋ ነፍሳት ከዓ ብርሃን ክወፀለን መገዲ ንሕብረለን። ራይ እቲ ጽሑፍ ኣብዚ ዝብለና ዘሎ ከነስተውለሉ ይግባእ። ኣብ ምድቃሰይ ክዝክረካ፣ ብለይቲ እናንቃሕኩ ክሓስበካ ከለኹ፣ ነፍሰይ ከም ብስብሕን ኣንጉዕን ትጸግብ። ይቕሬታ፣ እዚ ሓድሽ ቋንቋ ኣይኮነን፣ ግና እቲ ተመክሮኡን እቲ ሓይሉን ኣይፈለጥናዮን ነርና። ኣንጉዕ ጽቡቕ ስብሒ ሳዕሪ በሊዖም ዘምጽኦ እንስሳታት ብቐመማትን ኬሚካልን ዘይበስበሰ ጥዕና እዩ። እንታይ ዘሎ ብለይቲ እናነቓሕኩ ክሓስበካ ክስተንትን ከለኹ ዓጊበ ደስ ኢሉኒ ይሓድር። ርግጽ እዩ ለይቲ ጾር ኣሎ ንኣመንቲ፣ ለይቲ ቃልስን ጻዕርን ኣሎ፣ ኣንጻር ሓይልታት ገሃነም ክንገጥምን ክንስዕሮምን ብስም የሱስ ክርስቶስ። እንተኾነ ግን ብዙሓት ኣየስተውህሉን እዮም ነዚ። ዕጋበት ኣብ ክርስቶስ ጥራይ እዩ። ሓደ ግዜ ኣብ ጋዜጣ ወፂኡ ነይሩ፣ ኣብ ዓዲ ጥልያን። ዓሻ ነገር ገይሩ እዚ መንእሰይ። እንታይ ከኣ ኢሉ፣ ከም ስርዓት እዩ ኣብ ዜና ተነጊሩ። ዲያብሎስ ን6 ወርሒ እተን ዝጸበቓ ኣንስቲ እንተሃብካኒ፣ ን6 ወርሒ ድማ ብዙሕ ገንዘብ እንተሃብካኒ፣ ድሕሪኡ ነፍሰይ ንኣኻ ትወስዳ። ኣስተውዕሉ፣ ካብዚ ዘፍርህ ዓሻ ጸሎት የልቦን። ከምኡ ዝኣመሰለ ዓሻ ጸሎት ከዓ ሰሚዐ ይፈልጥ። ዓንዲሩ ን6 ወርሒ ፋጽዩ። ዲያብሎስ ከዓ እተን ዝጸበቓ ኣንስቲ ሂብዎ፣ ገንዘብ ከዓ ሂብዎ። ኣብ መወዳእታ 6 ወርሒ ድማ ጠረብ ኢሉ ሞይቱ። ንዘለኣለም ነፍሱ ሸይጥዋ ነዚ ከንታዊ ነገር። ስምዑ፣ ህይወትሲ ይብሉና እቶም ዝብድዑ ሰባት፣ ንገዛእ ርእሶም ዝነብሩ ስሱዓት። ከም ድላይካ እንተዓንደርካ ኣብዛ ዓለም እዚኣ፣ ምስ ቆናጁ እንተተጻወትካ፣ ኣብዝን ኣብትን እንተበልካ፣ እዚ ህይወት እምበር፣ እዚ ተኣዲብካ ምንባርሲ፣ ተዓጺኻ ምንባር ማሕቡስ ማለት እዩ። ስማዕ ደኣ ዓርከይ፣ ኣይፈለጥካን ዘሎኻ፣ ኣይፈለጥክን ዘሎኺ። ብሓጢኣት ከምዚ ክትዕንድሩ ከለኹም ዕጉባት ኣይኮንኩምን። ዒሕ ክትብሉ ትሓድሩ። ተካል ለይቲ ትሓድሩ። እቲ ዝዓገበ ግና ለይቲ ዋላ ጾር እንተለዎ እውን ጾሩ ዘሳኽሞ ኣለዎ። በይኑ ኣይኮነን። ኣመንቲ እውን ኩሉ ሳዕ ለይቲ መኣስ ክትድቅሱ ኮንኩም? ጥፍእቲ ዓለም ኣላ፣ ጥፉኣት ቤተሰብ ኣለዉ። ለይቲ ብኽያት ኣሎ፣ ግና በይንኹም ኣይኮንኩምን። ለይቲ ጾር ኣሎ፣ በይንኹም ኣይኮንኩምን። ኣብ ማእከልቲ ሓዘንና ዘጸናንዓና ጎይታና የሱስ ባዕሉ ኣሎና። ስለዚ ዓለም እዚኣ ኣይኮነን ዶ 6 ወርሒ ዋላ ሙሉእ ዕድሜኻ ክንዱ ክትነብር እንተ ደኣ ተፈቒዱልኩም፣ 100 ቢልዮን ዶላር ተለካ እውን ኣይትነብርን ኢኻ ቅርሺ። እትሞተሉ እዋን ኣሎ። እቲ ዘሕዝን ግን ከይዓገብካ መስፍን ሰላምን መስፍን ህይወትን ዝኾነ ክርስቶስ ከይረኸብካ ትመውት እሞ ንዘለኣለም እሱር ናይ ሓጢኣትካ ኾንካ ንገሃነም ትወርድ። ኣባኻ ተሓቢስካ ዘይውጻእ ቦታ ትነብር። እግዚኣብሔር ካብኡ የድሕነና። ካብኡ ክንድሕን ኢሉ ከኣ እዩ ንወዱ የሱስ ክርስቶስ ዝሰደዶ። እምበኣር፣ እንተ ደኣ ብሓጎስ ናይ ኣምላኽ ክትዓግቡን ክትጸግቡን ኮይንኩም፣ ንዕኡ፣ እወ፣ ንዕኡ ነቲ ብሩኽ ጎይታ ክትደልይዎ ኣለኩም። እንደገና፣ መዝሙር ዳዊት 107፣ 8ይን 9ይን ጥቕሲ እንታይ ይብል? ንጽምእቲ ነፍሲ ኣጽጊብዋ፣ ንጥምይቲ ነፍሲ ብሰናይ መሊእዋ እዩ እሞ፣ ንእግዚኣብሔር ስለ ሳህሉን ስለቲ ንደቂ ሰብ ዝገበሮ ተኣምራቱን የመስግኖ። በሉ፣ ንሱ እዩ ምስጢሩ። ኣብ ዓለም ዕጋበት ዝበሃል የልቦን፣ የሱስ ክርስቶስ እንተዘይረኸብኩ። ቅሳነት ዝበሃል የልቦን፣ የሱስ ክርስቶስ ገባርን ሓዳግን ናይ ህይወትኩም እንተዘይኮይኑ። እቲ ንሱ ዝህበኩም ሰላም፣ ቅሳነት፣ ንሱ እዩ ዕጋበትኩም። ዘገርም ነገር፣ ከምቲ ቅድም ኢለ ዝጠቐስክዎ፣ የሱስ ክርስቶስ ምስ ሓዝና፣ ብሒደት ንዓግብ፣ ብብዙሕ ንዓግብ። ንነገራት ናይዛ ህይወት እዚኣ ኮና ንነብር፣ ነታ እትመጽእ ዓለም ኢና ንነብር እሞ፣ ተሓጒስና፣ ዓጊብና፣ ቀሲንና ኸኣ ኢና ንነብር። እወ፣ ስሙ ይባረኽ፣ ስሙ ይባረኽ። ንኡ እንታይ ዶ ይሰኣኖ እዩ? እንታይ የሸግሮ? እምበኣርሲ፣ ንምኽሪ ኣምላኽና ጽን ኢልና ንስማዕ። ኣብ ትንቢት ኢሳይያስ 58፣ መበል 10ን 11ን ጥቕሲ፣ ካብ ናይ ነፍስኻ ንጥሙይ እንተ መቐልካ፣ ካብቲ ኣምላኽ ዘዕገበካ ጸጋ ምስ ካልኦት ነፍሶም ጠምያ ሓሪራ ደላ እንተ መቓልካዮም፣ ጸጋ ኣምላኽ መስክረሎም። ንጭንቕቲ ነፍሲ እንተ ኣጽገብካያ፣ ሽዑ ብርሃንካ ኣብ ጸልማት ኪወጽእ፣ ጸልማት እውን ከም ቀትሪ ኪኸውን እዩ። ንዓኻ ነተማቕል፣ ስም ኣምላኽና ይባረኽ። እግዚኣብሔር ንኹሉ ግዜ ኺመርሓካ፣ ኣብ ምድሪ ኣጻምእ ንነፍስኻ ኼጽግባ፣ ንኣዕጽምትኻ ድማ ኬበርትዖ እዩ። ንስኻ ኸኣ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትከውን ኢኻ። ስሙ ይባረኽ። ንሕና ዓጊብና ስለ ዝኾንና ብጎይታ፣ ንስኻትኩም ምእንቲ ክትዓብዩ፣ ክትዓግቡ ኢልና ኢና እዚ ቃል ነካፍለኩም ዘለና። ክርስቶስ የሱስ ኣባና ምስ ሓደረስ፣ ኩሉ ሳዕ ብርሃንና ይደምቕ፣ ከምዛ ዘንበብኩም። ጸልማት ናይዛ ዓለም እዚኣ እውን ኣየጥቅዓናን እዩ። ኣመንቲ ናይ ጎይታና የሱስ ክርስቶስ ህይወት እዮም ዘተንፍሱ እምበር፣ ንቑጽ፣ ድንዙዝ፣ ምዉት፣ ፍረ ዘይፈሪ ህይወት ኣይነብሩን እዮም፣ ኣየተንፍሱን እዮም። እሞ ንቃል ኣምላኽ ኣጸቢቕና ነስተብህለሉ። ብቃል ኣምላኽ ምእንቲ ራህዋ ረኺብና፣ ነቶም ኣብ ድነ ሞትን ጸልማትን ዝነብሩ የሱስ ክርስቶስ ዕጋበቶም፣ ቅሳነቶም ክኸውን። እንደገና ትንቢት ኢሳያስ 55 ምዕራፍ እዚ ነንብብ። ቀዳማይ ፍቕዲ፣ ኣቱም ጽሙኣት ኩላትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ፣ ሪኢኹም ሕጂ፣ ብኸምኡ ወይንን ጸባን ተሻየጡ። ኣብዚ ከም ምስላ ዓይነት ገይሩ እዩ ዝዛረብ ዘሎ እምበር፣ ምልኣት ዕጋበት ጸጋ ኣምላኽና ብገንዘብ ኣይሽየጥን እዩ። ኣብቲ ዝስዕብ ጥቕሲ ትሪኢኹም ከመይ እንታይ ማለቱ ምዃኑ። ኣብ ጥቕሲ 2 እንታይ ኢሉ ሽዑ? ገንዘብኩም ነቲ እንጌራ ዘይኮነ፣ ጻማኹም ድማ ነቲ ዘየጽግበኩም እተጥፍኡሉስ ስለምንታይ? ተጠንቂቕኩም ስምዑኒ፣ ነቲ ዝጸበቐ ኸኣ ብልዑ፣ ነፍስኹም እውን ብጣዕሚ ባህ ኪብላ እዩ። እወ፣ የሱስ ክርስቶስ ዕጋበትካ፣ ዕጋበትኪ እንድሕር ኮይኑ፣ ነፍስኹም ጸጊባ፣ እወ፣ ብጥዑይ ጽጋብ ተፈንጪሓ ደስ ኢልዋ ትውዕልን ትሓድርን ትነብር። ትፈልጡ ዲኹም፣ ሓንቲ ሓንሳእ እቲ ሓጎስ ኣምላኽ በዚሑስ ድቃስ ስጋ ከም ንስእን፣ ሙሉእ ለይቲ ተሓጒስና ፍሽኽ ክንብል ወጋሕ ነብላ ለይቲ። ስለምንታይ? እዛ ዘንበብኩልኩም። ሰባት እንታይ ገብሩ? ዕጋበት ክረኽቡ ኢሎም ደድሕሪ ምስቲ፣ ዕጋበት ክረኽቡ ኢሎም ደድሕሪ ገንዘብ ሃጸፍጸፍ። ግዜ የብሎምን ገጽ ኣምላኽ ክደልዩ። ንሳቶም ዝመስሎም እንተ ደኣ ብዙሕ ገንዘብ ገይረ ብዙሕ ጥሪት ሽዑ ጥራይ እየ ዝዓግብ። ስማዕ ደኣ፣ ኣብ ብዝሒ ገንዘብ፣ ኣብ ብዝሒ ጥሪት ዕጋበት የልቦን። ዕጋበት ክርስቶስ የሱስ ባዕሉ ጥራይ እዩ። ምኽንያቱ ዓለምን ምልኣታን ኣብኣ ዝነብሩን ናቱ እዮም እሞ፣ ርእሲ ኩሎም ስለ ዝኾነ፣ ፈጣሪኦም ስለ ዝኾነ፣ ንኹሉ ህይወት ዘለዎን ዘይብሉን ክትዓግብ ኣይትኽእልን ኢኻ። ካብ መጀመርታ ኣምላኽ ንሰብ ክፈጥሮ ከሎ ብኡ ክዓግብ ኢሉ ፈጢርዎ እምበር ብጥሪት፣ ብገንዘብ፣ ብኽብሪ ናይዛ ዓለም እዚኣ ክዓግብ ኢሉ ኣይፈጠሮን። ስለዚ ክንደይ ንርእዮም ይጭነቑ፣ የዕገርግሩ። ብሕልፊ በዚ ግዜ እዚ ናይ ቁጠባ ነገር ሰንከልከልከል ዝብል ዘሎ ክንደይ ሃብታማት ዋይ ዋይ ክብሉ ትርእዮም። ሓደ ግዜ ሲ ብ78 እዩ። ሓንሳ እዛ ዕዳጋ ከይዳ ቁርብ ተሪፋታ ነይራ ጥዋዕ ክትብል። ሰንከልከል ምስ በለ ሓደ 8 ሚልዮን ኣብ ባንክ ዘለዎ 2 ሚልዮን ከሲሩ ብሓንሳ። 6 ሚልዮን ተሪፍዎ ከሎ ብሕርቃን ዝኣክል ሽጉጥ ኣምፂኡ ነዛ ገዛእ ርእሱ ጠረብ ኣቢልዋ። እና እዚ ኣሸነ እንታይ ክገብሮ እቲ 6 ሚልዮን? ነብሱ ከምቲ ዓሻ ኮይኑ ዋጋ ነብሱስ ገንዘብ ኮይኑ ኣብ ክንዲ ክርስቶስ ዝኸውን። ስምዑ፣ ብዝሃበኩም ዳ ኣመስግኑ እምበር ሃፀፍፀፍ ኢልካስ ኣይተዋፅእን እያ። ካብዚ ሽዑ እንታይ ትመሃሩ? ነፍስን ኣእምሮን ሕልናን ክርስቶስ ከይሓዘ ኣይዓግብን እዩ። ዋላ ከመይ ዝበለ ገዛ እንተዝህልወኩም እሞ ፍርቁ ከዓ፣ ፍርቁ 100 ሚልዮን ወይ 100 ቢልዮን ገንዘብ ክሳዕ ትናሕሱ ሰኽሲኽኩም መሊእኩሞ እንተኾንኩም ኣይክትዓግቡን ኢኹም፣ ኣይክትቀስሙን ኢኹም። ነቲ ዘዕግብ ክርስቶስ የሱስ ከይሓዝኩም ኣብ ምድሪ ጻምእ ናይዛ ዓለም እዚኣ ኮለል ክትብሉ ኢኹም። ብሸም ኮለል ከዓ ክትጠፍኡ ኢኹም። እምበር ፍቁራት ኣስተውዕልዎ፣ እዚ ቃል ኣምላኽ ዝብለኩም ዘሎ። እወ፣ ንኡ እንድሕሪ ሒዝና ገና እንገብሮ ዘበለ ክሰልጠና ጥራይ ዘይኮነስ ብሓጎስ ኣምላኽ ዓጊብና ኣዝና ደስ ኢሉና ክንነብር ኢና። ሕጂ ረኣይ ጎይታና የሱስ ዝብሎ ኣብዚ ወንጌል ዮሃንስ 6ይ ምዕራፍ ፍቕዲ 35። የሱስ በሎም፣ "እንጌራ ህይወት ኣነ እየ። ናባይ ዝመጽእ ኣይጠምን፣ ብኣይ ዝኣምን ከኣ ከቶ ኣይጸምእን እዩ።" እንታይ ይብል ኣሎ ኣብዚ? እንጌራ ህይወት ኣነ እየ። እንድሕሪ የሱስ ክርስቶስ ተቐቢልኩሞ ነፍስኹም ዓገበት። ንኣኹም ዘንበኩም እቲ ተሓይኽዎ እንጌራ ማለቱ ኣይኮነን። ኣብዚ ኣነ ናይ መጨረሽታን ናይ መወዳእታን ትርጉም ህይወትኩም ንኣይ እንተሓዝኩም ኣይትጸምኡን ኣይትጠምዩን። ነታ ሳምራዊት ሰበይቲ ክዛረባ ከሎ እንታይ ኢሉ? እንታይ ኢልዋ? እዚ ማይ እዚ ዝሰቲ ዘበለ፣ እዚ ማይ ስጋዊ ማይ ክጸምእ እዩ። እቲ ኣነ ዝህቦ ማይ ግና ኣይጸምእን እዩ ኢሉ ተዛሪቡ። እንታይ ማለት እዩ ሕጂ እዚ? ብዛዕባ ስጋዊ ማይ ይዛረብ የሎን። በቲ ካብ ጎይታና የሱስ ክርስቶስ እንረኽቦ ህይወት ዘለዓለም ግና ርኢኹም እዚ ኣሎ። ኣነ ህይወት እየ ዝብለና ዘሎ ጎይታ። ክትዓግቡ እንድሕሪ ኮንኩም ንየሱስ ተቐበልዎ እሞ ካብ ልቢ የሱስ ናብ ልብኹም ዝውሕዝ ፈለግ ህይወት ኣሎ። ኣይነጽፍን፣ ኣየቋርጽን። ሕማም ዘምጽኡ ባክቴርያ እውን ወይ ሓሳኹ ኣይርከቡን። ንስኹም ተዘይነጺግኩሞ ኸዓ እቲ ካብ ልቡ ዝውሕዝ ፈለግ ህይወት ኣይውዳእን። እሞ ትዓግቡ ተደሊኹም እንሀልኩም ናብኡ ምጹ። ጎይታ ኣብዚሑ ይባርኽኩም። ንጸሊ። ወናይ ዘለኣለም ብሩኽ መድሓኒና ነመስግነካ ኣሎና። ብርግጽ፣ ብርግጽ ትርጉም ህይወት ንስኻ ኢኻ። ንስኻ ህይወት ስለ ዝኾንካ ኸኣ፣ ነዛ ነፍስና ብሓጢኣት መሪታ፣ ነቒጻ፣ ሬሳ ኮይና ዝነበረት፣ ብሓጢኣት ተጨፍሊቓ ሓራ ኣውጻእካያ። ዘይነጽፍ ፈልፋሊ ማይ ህይወት፣ ዘይነጽፍ ፈለግ ህይወት ንስኻ ኢኻ እሞ፣ ግዴና ደኣ ኹን። ንኹሎም ንቓልካ ዝሰምዑ ዘበሉ ርእስኻ ግለጸሎም እሞ፣ ኣሜን። ሽዑ እዚ ምስጢር እዚ ክርድኦም እዩ። ኣሜን። ዕጋበት ኣብ ክብሪ ዓለም ኣይኮነን። የስ። ኣብ በዝሒ ገንዘብ ኣይኮነን ንብል ኣሎና ደጋጊምና። ዕጋበት ክርስቶስ ጥራይ እዩ። ኣቦ ተቐበሎ ነዚ ድኹም ጸሎትና ንኽብርኻ ብስም ጎይታና የሱስ። ኣሜን።